ቴሌቭዥን ኤሪሳት ንዝኽርቲ ካብ ዝቑለፉ 20 ዓመት ኣውፂሩ ዘሎ ነፃ ፕረስ ሃገርና ምኽንያት ብምግባር ኣብ 2001 ንዝተዓፀዋ ጋዜጣታት ብሕትን ንዝተኣሰሩ ጋዜጠኛታትን መዘክር ዝኸውን ንዑስ ሰነድ ምድላው ተጸሚዳ ቐኒያላ። እቲ ኻብ ኩለን ጋዜጣታት ብሕቲ ሃገርና በበይኑ እዋና ዝተዘርግሑ ብርዝነት ትሕዝቶኦም ዝጥመቱ ጽሑፋት መሚኻ ናይ ምስናድ ስራሕ ተጻፊፉ ብሕትመትን ኤሌክትሮኒካዊ ቅዳሕን ንባብ ድሉ ኮይኑ ኣሎ። ስለ ዝኾነ ኣብ ወግዓዊ መርበብ ሓበሬታ ቴሌቭዥን ኤሪሳት www.erisat.org ብምብጻሕ ነቶም ሰነዳት ክትረኽቡ ትኽእሉ።